ጸረ ሳንኪ እውን ኢንኮርፖሬት ክንገብራ ኣለና። ምኽንያቱ ጸረ ሳንኪ ዓቢ ለውጢ እዩ ገይሩ ኣብ ኣተሓሳስባ ከይተረፈ። ኣብ ዓዲ ዕለ ገለ ክልተ ታንኪ እንዲዶም መጺኦም፣ ኣብኣ ምስ መጸና ጸላኢ እውን ገለ ሰለስተ ኣርባዕተ ታንኪ ሃሪምናሉ፣ 20ን ገለን ታንኪ ከኣ ማሪኽናሉ፣ ገዲፍወን ይኸዱ። ብሰንኪ ጸረ ታንኪ ጥራሕ እዩ እቲ ለውጢ። ሕጂ ነተሓሳስባ ናይ ባጽዕ እውን ጸረ ታንኪ ዓቢ ጽልዋ እዩ ነይርዎ። እቲ ጎላጉል ካብ ሰኸር ንታሕቲ ዘሎ፣ ካብ ቅንጻል ንታሕቲ ገጽካ ክትከይድ ተኾንካ፣ ብምልእታ ጎልጎል እያ ታንኪ እያ። ታንኪ ብታንክ ተፈታቲንና ኢና፣ ዋላ ኣብ ግራት ዳርጋ ፓርጂ ኢና ከድና። ሓንቲ ታንኪ እንድደልና፣ ሓንቲ ታንኪ እንድደሉ ገለ ዓይነት እዩ ነይሩ። ኣብቲ እዋን እቲ ግን ምሉእ ምድላው ከይገበርና ንሓጺር መጥቃዕትን መለማመዲ ናይ ጎላጉልን ተባሂሉ ንዝተገብረ ሃንደርኣ ኢልካ ናብ ጽርግያ ምእታው ኣየዋጽእን እዩ ዝብል ክትዕ ምስ በዝሐ፣ ሕራይ በሉ ደው ኣብልዎ ተባሂሉ ተመሊስና። ብድሕሪኡ ናብ ሽረ ምኻድ፣ ናብ ካልእ መጥቃዕትታት ምስግጋር ተጀሚሩ። ድሕሪ ክልተ መዓልቲ ስርሒት ዱብቲ፣ ብ19 ለካቲት 1989፣ ብርጌድ 19 ናይ ክፍለ ሰራዊት 52 ምስ ኣጋር ከቢድ ብረትን ካብ መካናይዝድ ኣሃዱ ክፍለ ሰራዊት 74 ኣብ ሽረ እንዳስላሰ ዓስኪሩ ዝነበረ 604 ኮር ንምድምሳስ ምስ ወያነ ብምትሕብባር ኣብ ዝተኻየደ ወሳኒ ውግእ ብምስታፍ ሽረ ሓራ ወፅያ። ብርጌድ 19 ጉዕዞኣ ንባርካ ገጻ ብምቕናዕ ኣብ ጃርበት ዝተባህለ ቦታ የዕሪፍና። ኣብ ጃርበት ሓደ መዓልቲ ኣዕሪፍና ድሕሪ ምውዓል ኣብ ካልኣይ መዓልቲ ናይ ማናንጃይት ክታበት ተገይርልና። ኣብቲ ግዜ እቲ ኣብ ትግራይ ናይ ማናንጃይት ኣትያ ስለ ዝነበረት ማናንጃይት ተኸቲቡ ኩሉ ተጋዳላይና። ሽረ ኣብ ከባቢ ዕለት 15 ወርሒ 2 ኣቢልና በፂሕናዮ። ህዝባዊ ወያነ ሓርነት ትግራይ ፀኒሖምና፣ ወያነ ማለት እዩ። ሕጂ ምምፃእ ናህናን ተወሳኺ ደገፍ ናይ ኣፅዋር ናህናን ዝፅበ ነይሩ እቲ ስርሒት ማለት እዩ። እቲ ናህና ናይ ደገፍ ኣሃዱ ከም ቢኤም ዝሓዘ፣ እቲ ታንክታት፣ እቲ ረሻሻት ድሕር ኢሉ እዩ ተበጊሱ። ንሕና ግን ቀዲምና ኣቲና። እቲ ምንቅስቓስና ክፍለጥ ዝደለ ኣይነበረን፣ ግን ነፈርቲ ደብዲበን ሓንቲ ማኪና ሃሪበናልና። እቲ ጉዕዞና ከቢድ እዩ ነይሩ ናህና፣ ምኽንያቱ ልዕሊ 80 ማኪና እዩ ተፃዒንና ኢና ኸይድና። እቲ ስትራተጂና ምስቶም ናይ ወያነ ሓበሬታ ናቶም መምርሒ ስለ ዝነበረ ሓፈሻዊ ብናቶም ስእሊ እዮም ሓበሬታ ሂቦምና። እቲ ሓበሬታ ኩላህና ኣብኡ ኮይንና ስትራተጂና ርኢና። ጸጋም የማን መን ከዓ ተመዲብና ማለት እዩ። እንዳ ሓደ ጸጋም ነይሮም፣ እንዳ ክልተ ናህና ከዓ ኣብ ማእከል፣ ሰለስተ ከዓ የማንና ነይሮም ማለት እዩ። ሕጂ ብዙሓት ምልሻ ነይሮም ብኣጋር ተሰሪዖም ዝኸዱ ናይ ወያነ ናይቲ ከባቢ ምልሻ። ናበይ ምዃኖም ኣይንብላን፣ ግን ጽርግያ ጽርግያ ኸዱ። ካብ ዝባን ገደና ተበጊስና ንዓዲ ሃገራይ ዓዲ ነብሪት ገጽና ክነብል ከለና ግን ኣብ መንገዲ ተማልኡና ተማልኡና ብሉ ስለ ዝነበሩ ክልተ ምልሻ ሰቒልና ንሕና ኣብታ ዝነበርናያ መኪና። እዞም ኣባላት ምልሻ ናበይ ደኣልኩም ተበልናዮም፣ ንሽረ መጥቃዕቲ ኢና፣ ህዝባዊ ግንባር ትመጽእ ኣላ፣ ንሽረ ኢና ከነጥቅዕ ክንድምስስ ሽረ ዘሎ ጸላኢ ገለ ምስ በሉና፣ ሽዑ ንቅድሚ ብወግዒ መግለጺ ከይተዋህበና ከሎ ንሽረ ሓገዝ ንወያነ ንኸይድ ከም ዘለና መንገዲ ፈሊጥና እታ ዝነበርናያ ማለት እዩ። ሃንደሳን ስለያን ዝነበርናያ መኪና እያ። ኣጽዋር ኣርባዕተ ታንክታት ነይሩ፣ ቢኤም ነይሩና፣ 130 ነይሩና፣ ጠቕላላ 622፣ ክልተ 76፣ ሰለስተ ዙ 23 ነይሩና። ብላታ ከም ናይ ክፍለ ሰራዊት ካልኣይን ሮመዳን ኮሚሳር ማለት እዩ። ወዲ ሞኬ ነይሩ፣ ካባና ከዓ መራሕ ብርጌድ፣ ወዲ ዓረፋት መራሕ በጠለን ነይሩ። ዘካርያስ ንሱ ከም ናይ ታንከኛ ነይሩ። ወዲ ዓረፋት ከም ናይ መድፍዕ ነይሩ። ረሻሽ ከዓ ወዲ ፋግር እዚኦም ነይሮም ናይ በጠሎኒ። ብድሕሪ እቶም ጋንታ ስለያን እቶም ጋንታ ሃንደሳን ተበገሱ ተባሂልና ተበጊስና። እቲ ብርጌድ ከይተበገሰ ከሎ ማለት እዩ። ካብ ኣባላት ሃንደሳ ኣርባዕተ ዕቋር ተባህለ መራሕ ጋንታ፣ ሓደ ተስፋ ማርያም ሽሙ መራሕ መስርዕ ነይሩ፣ ሓደ እውን እድሪስ ድዩ ገለ ሽሙ ነይሩ፣ ኖርወይ ትበሃል ጓል ከዓ ነይራቶም። ካብ ስለያ ከዓ ኣነ ንቕድሚት ከይድና ማለት እዩ። ዓዲ ኮኸብ ሓሊፍና ናብቲ ድፋዕ ኢሎም ዝገልፅዎ ማለት እዩ። ስቕ ኢልካ ፋሕ ዝበለይ ናብኡ ገፅና ቀሪብና ምስ እቲ ናይ ስለያ ናቶም ናይ ዞባ ሓላፊ ምሳና ነይሩ። እታ ቀንዲ ንቕድሚት ከይድና መሕተቲትና ብዛዕባ ናይ ሰብ ነተጉቲ፣ ጸረ ሰብ ዝኾነ ነተጉቲ ከመይ ከመይ ኣበየናይ ቦታታት በየናይ ከም ዘሎ ገለ ንምሕታት ተባሂሉ ኢና ንቕድሚት ከይድና ነርና። ኣረኣኢና ናይ ሰብ ነተጉቲ ኣበይ ኣበይ ዝፀዓቐ ዘለዎ ገለ ምሰልናዮ። ዋ፣ ናይ ሰብ ኢልካ ዶ ነታ ጎሎ እዩ? ንሰብ ኢልካ ዝቕበር ነታ ጎሎ እንትርፎ ንመኪና ኢልና። ሕጂ ኣብ ትግራይ ናይ ሰብ ነታ ጉድ ዝበሃል ኣይፍለጥን እዩ ነይሩ። ኣብ መዓስከራቱ ደርጊ ኣብቲ ዝሕዞ ዝነበረ ድፋዓት ይኹን ገለመለታት ናይ ሰብ ፈንጂ፣ ጸረ ሰብ ዝኾነ ነታጉ ተኺሉ ኣይፈልጥን እዩ። ናይ ሰብ ዝበሃል ከም ዘይፈልጡ ከም ዘየለ ኣረጋጊጽና ማለት እዩ። ፈንጂ ዝበሃል ከም ዘይብሉ እቲ ቦታ። ኣብ ምስ መጻእና ብዛዕባ መጽናዕትን ኣተሓሕዛ ናይቲ ቅርጺ መሬትን ስርሒት ከመይ ክኸውን ከም ዘለዎ ኢና ዘተ ጌርና። ሓፈሻዊ መረዳእታ ሂቦምና። ነቲ ሓፈሻዊ መረዳእታ ምስ ተቐበልና ንሕና እውን ዝርዝራት ሓቲትና፣ ካርታ እውን ጠሊብና፣ ካርታ የለን ተባሂሉ። ምስ ሓየሎም እዩ ዘሎ ብግንባር ገለ ተባሂሉ፣ ካብ ሓየሎም ስጋ ዝመጽእ ምድንጓይ ነይሩ። ሕጂ ቁሩብ ኣብኡ እንታይ ነይሩ? ነቲ ከቢድ ብረት እዮም ዝያዳ ዝጸቕጥሉ ነይሮም። ነቲ ኣጋር ኣይኮኑን ዝጸቕጡ ነይሮም። ሕጂ እቲ ከቢድ ብረት ንሕና ከዓ ደንጉዩ፣ ንሕና ከዓ ነጽንዕ ንደሊ ኣለና ንውድእ። ኣብ መወዳእታ ግን ዝርዝር ውጥን ምስ ነገሩና፣ እታ 0 ሰዓት ወዲእና፣ ስጋብ መራሕ ጋንታና መሬት ሓፈሻዊ ርኢና ማለት እዩ። ሕጂ ዕለት 16 ኣኼባ ጌርና፣ 18 እውን ናይ ምሉእ ሰራዊት ተገይሩ። ዕላማ ኣገዳስነቱ ንምንታይ ኣብ ሽረ ክነጥቅዕ ወሲንና ብግቡእ ተረዳዲእናቶም ኣባላት ናይቲ ብርጌድ ስራሕና ተበጊስና። እቲ ስትራተጂና ርኢና ለይቲ ዕለት 19 ወርሒ 2 89 መጥቃዕቲ ክጅመር ተወዲኡ። መጥቃዕትና ሰዓት 3 ንግሆ ክኸውን እዩ ተባሂሉ። ብዝኾነ ግን ብሸነኽ ወያነ ሰዓት 2 እዩ፣ ክልተን ፈረቓን ኣቢሎም እዮም ጀሚሮሞ። ንምእታው እውን ሓደ ካብቲ ጸገማት ዘጋጥም ዝነበረ እዩ። ኣቐዲሞም ስለ ዝጀመሩ፣ ንሕና ከዓ ኣብ ጎልጎል ስለ ዝኾንና ቁሩብ ኣሸጋሪ ነይሩ። ብዝኾነስ እውጅ እዩ ነይሩ። ህዝቢ ከይተረፈ ንሽረ ህዝባዊ ግንባር ትመጽእ ከም ዘላ መጥቃዕቲ ክግበር ምዃኑ እቲ ህዝቢ ፈሊጥዎ፣ ድሮ ካብቲ ህዝቢ ከዓ ናብ ጸላኢ በጺሑ ነይሩ እቲ ሓበሬታ። በዚ መሰረት ጸላኢ ኣብ ተጠንቀቕ እዩ ጸኒሑ። እቲ መጥቃዕቲ ዕዉት እዩ ነይሩ። ክሳራ እውን ብኣና ቀሊል ኣይነበረን፣ ከሲርና ኢና። እቲ ምኽንያት ከዓኒ ሓደ ጎልጎል ምዃኑ እዩ። ካልኣይ ነገር ናይ ቦታ ዘይምፍላጥ እዩ። ሳልሳይ ነገር ከዓ ሙሉእ መዓልቲ ኢና ውዒልና። ምኽንያቱ ወያነ ብሰነኽ ጸጋም እቲ ጎቦ ዝነበረ ታባ ወያነ ዝበሃል ከፍርስዎ ኣይከኣሉን። ስለዘየፍረስዎ ሕጂ እቲ ንሕና ኣጥቂዕና ዝኣተናዮ ዳርጋ ኣብኡ ተጸጊዕና ኢና ውዒልና። ሽዑ እቲ ኣምባዚጡ ትበሃል ቦታ እሶም ከልቀቕዋ ስለ ዘይከኣሉ፣ ቅድሚ ናይ 0 ሰዓት እውን ብረት ክፍትኑ ነዚ 14.5 ብግጡሙ ብጽውዱ እዮም እሶም ብመሰላ ተሰኪሞሞ ዝኸዱ ነይሮም። ናትና ግን ፈታቲሖም ኣብኡ ክንገጥሙልኩም እዮም ተባሂሉ ተገጢሙሎም። እቶም ካብቶም ናትና ኣጋር ከቢድ ብረት ማለት እዩ። ብድሕሪ እዚ እቲ ናይ 0 ሰዓት ከይኣኸለ ከሎ ነቲ ብረት ብጽቡቕ ድዮም ገጢሞሞ ከም ዘይትኩስ ገይሮምልና ከይዶም ከይኮኑ ገለ ብዝብል ቅድሚ ናይ 0 ሰዓት ቅድሚ ምእኻሉ ተኹሲ ተኩሶምሉ ጸላኢ ተዳልዩ ካብቲ ንቡር ድፍዑ ከማን ንቕድሚት ሓሊፉ ሓደ ክፉት ሳንዱቕ ዝኾነ ድብያ እዩ ኣዳልዩ ጸላኢ ጸኒሕና። ኩሉ መዳፍዕ፣ ረሻሽ፣ ታንክታት ጽርግያ ጽርግያ ገይሩ ብዓዲ ኮኾብ ገይሩ እቲ መጥቃዕቲ ይጅምር። ጽቡቕ ንስጉም ማለት እዩ ብኡ። ሙሉእ መዓልቲ ጽቡቕ ክንብል ውዒልና። ኣብቲ ናይ ሰዓት 3 ከባቢ ነዞም እንዳ 52 ናህና ኣጋር ሓይልታት ብሸነኽ ጸጋሞም ገለ ሃጓፍ ተፈጢሩ ናይ ወያነ ሰራዊት ጸላኢ ወይ ከዓ ሰራዊት ደርግ ብኩሊት ክሃርሞም ይጅምር ማለት እዩ። ኣብ ሬድዮ ሕጂ ጫውጫው በዝሕ። በቃ ጫውጫው ኮይኑ። ሽዑ ኣነ ምስ ብላታ እየ ነይረ። ሓደ ሓባሪ ኢሎም ከዓ ምሳይ ክመሃር ካብ ናቶም ካብቶም ናይ ወያነ ደገ ተማሂሩ ዝመፀ እዩ። ክንብገስ ከለናስ ምሳይ ኣበጊሶምለይ ነይሮም፣ ምሳይ ነይሩ። ሕጂ ክልተ ብረት ከዓ ኣብቲ ኣነ ዘለኹ ቦታ 222 ንሶም ዝሓዝዎ ነይሩ። ይትኩስ ኣበይ ይወድቕ ግን ኣይንርእየና ነርና። ሕጂ ነዚ ምሳይ ዝነበረ ሓቶ፣ እዚ ዘሎ ብረት ምሳናሲ ናበይ ዝትኩስ ዘሎ? ታርጌት ኣበይ ሂብኩሞ እብሎ። ምክንያቱ ባዕሎም እዮም ዝቆፃፀርዎ ነይሮም። እዋ፣ ታርጌት ደኣ ነታ ታባ ወያኒት ኣብ ማእኸል ዓዲ ነይራ ገዓት። ኣብኣ ሕጂ እንታይ ኣሎ? ሓበርቲ ኣለዉ፣ እቶም ኣዘዝቲ ኣለዉ። ሓውሲ ገዓት እያ፣ ልምፅምፅ እያ ትብል። ይሃጅሙ፣ የጥቅዑ፣ ይምለሱ። ይሃጅሙ፣ ይፍትኑ፣ ይምለሱ። ክቆፃፀሩ ኣይከኣሉን። ንዓኣ ከዓ እዚ ክልተ ብረት እዩ ተመዲቡ ነይሩ፣ ግን ኣይሃረማን። እሞ ናበይ ደኣ ሃርም ኣሎ እዚ ዝትኮስ ዘሎ ቦምባ ገለ ብሎ፣ እንድዒ ንሕና ከማን ሓርቢትና ኣሎ ብለኒ። ከይደ ነዚ ብረት ከስርሖ ኣለኒ ኢለ ናተይ ስጉምቲ ወስድ ወሪደ። ንዓና ኢለ ነቲ ወዲ ሒዘ ወሪደ። ብዝኾነ ናብቲ ብረት ከይደ ተረኣኽዎ ዘይልክዕ። ሕጂ ርሕቀት መዝጊበ፣ ፉል ሴል ዝበሃል ኣሎ፣ ንዑ እውን መዝጊበ ወዲኤ ማለት እዩ ክሕፅሮ። ሕጂ ስለምንታይ ከምኡ ኮይኑ? ሓደ ኣብ 2500 ብራኸ እዩ ዘሎ እቲ ብረት። ታርጌቱ ከዓ ኣብ ከባቢ 1000 እዩ፣ ታሕቲ እዩ። ናይ 1500 ናይ ብራኸ ዲፈረንስ ኣሎ፣ ናይ ኤሌቬሽን ዲፈረንስ ኣሎ። እዚ ክትቅምሮ ኣለካ። እዚ ቀመር እዚ ምስ ገበርካ ኢኻ መወዳእታ ማይ ማዕረ ተምፅእ። እዚ ሕጂ ይፈልጥዎ እዮም ንሶም። ሽዑ ማይ ማዕረ ምስ ኣምፃእኹ ሻምብቆ ትኺሉ ነይሩ፣ ኣዝዩ ልዒሉ ነይሩ፣ ድሓር በጥ ብል። ሕጂ ኢለዮም፣ ቡምባ ኣፅርዩ፣ ግራሶ ኩሉ ኣፀራርይዎ፣ ቀርብዎ። ብረት ከይትንክፍዎ። ክልተ ትእዛዝ ክበኩም እየ ኢለዮም። ክንዲ ቢና፣ ቀዳመይቲ ትእዛዝ ኣጉርስ ክብለኩም እየ፣ ካልኣይቲ ትእዛዝ ትኩስ ክብለኩም እየ። ብረት ግን ከይትንክፍዎ ብሎም። ሽዑ ክልተ ብረት እዩ፣ ክልተ ቡምባ ኣጉርስዎ ኢልናዮም፣ ተኩስ ኢልናዮም። ትኺለን ከይደን ነታ ጎቦ ሃርማ ማለት እዩ። ቀልጥፍ ኣብኣ ከለኻ ድገም ኢልናዮም። ኣብኣ ከለዉ ማይ ጥራይ ኣተኻኺልኩም ድገሙ ኢለዮም። ደጊሞም። ሳልሳይ ግዜ እንደገና ድገሙ ኢለዮም። ሽዱሽተ ቡምባ ሃሪምናያ። ክንደይ ቡምባ ኣለኩም ኢለዮ። ውሑድ ተሪፍዎም፣ ዳርጋ ወዲኦሞ እዮም። ደሓን እሞ እዚ መሐለውታ ክኾነና ኣቋርጽዎ በሎም ኢልና ኣቋሪጾሞ። በዘን ሽዱሽተ ቡምባታ ኩጀት ምስ ተሃርመት፣ ኩሉ እቲ ግንባር ዝነበረ ክሃድም ጀሚሩ ማለት እዩ። ኩሉ እቲ ዝነበረ እዝን ቁጽጽርን ፋሕ እብል ማለት እዩ። እቲ ብሸነኽ ቦጦሎኒ 2 ንዓዲ ሓኖ ጸግዒ ዝነበረ ከኣ ዳዕሮታትን ዓበይቲ ካውሕን ዘለዎ ኣብቲ ዓዲ ነይሩ። ናብኡ ተጸጊዓ ቦጦሎኒ 2 ከኣ ንዕኡ ኣልዒላ፣ ደፊኣ ናብዚ ታባ ጽንዓት ወያነ ድበሃል፣ እቲ ገለ ክፋሉ ናብኡ ከም ዝድይብ፣ ገለ ክፋሉ ከኣ ናብቲ ጎላጉል ናባና ገጹ ከም ዝሃድም ተገይሩ። እቲ ህዝባዊ ግንባር ድብል ሽም ንባዕሉ ራዕዲ ፈጢሩሉ ስለ ዝነበረ። እታ ታባ ወያነ ምስ ተወደአ ሽዑ ብድሕሪኡ በቲ ጎልጎል እንደገና ጎልጎል ኣሎ ቅድሜና ሰንጢቕና ዓቢ ታባ ስጉር ኣሎ። ኣብኡ ተሰቒልና እታ መስርሕ ወዲእናያ። ብሓፈሻ ጸላኢ ክድልድል ምኸኣለ፣ ኣብኡሲ ክቃወም ምኸኣለ። ሻዕብያ ምምጽኦም ግን ኣቐዲሙ ፈሊጡ። ኣጽዋርና ገለመሊኡ ኣተኳኹሱን እቲ ናይ ሰራዊት መጥቃዕቲ ምስ ተዓዘበ ግን እቲ ኣርኣያ ዝብሎ ጀነራል ከዋጽኦ ከም ዘይክእል ስለ ዝፈለጠ ንህድማ እዮም ተዳልዩ። ኮይዱ ከኣ ሃዲሙ ሰዓት 6 ተወዲኣ እታ መስርሕ ማለት እዩ። ንጎንደር ገጾም ድማ ሃዲሞም ማለት እዩ። ሰዓት 2 እሶም ክጅምሩ፣ እዚ 2200 ገለ በራኸ ዘለዎ፣ ንሕና ኸዓ በቲ ጎልጎል። ሕጂ ንሕና ዝሓዝናዮ ቅርጺ መሬት ረጋሕ ኣለዎ፣ ጎልጎል ከኣ ኣለዎ። ሕጂ እቲ ብራኸ ግን ንገዝእ እዩ ማለት እዩ። ንሕና ኸዓ ክልተ ምፍርዓን ሰዓት 3 እባ ክንኣቱ፣ እሶም ከኣ ሰዓት 2 ክጅምሩ እዩ። ብዝኾነ ተደናጉዮም፣ ጥቃዕቲ ጀሚርና፣ ኸይድና፣ ኸይድና፣ በርሀ ሻዕብያ እዩ። ሬጂመንት ናይ በርሀ ሻዕብያ እያ ነይራ ጸገምና። ብዙሕ ኣይሰለጣን፣ ነቲ ጉዕዞና ዓቂባቶ፣ ቀዳማይ ድፋዕ ክንሰብር ግዜ ወሰደልና። ንኻልኣይ ድፋዕ ክንከይድ ጸላኢ ጸረ መጥቃዕቲ ከቢድ ገይሩ። ነፈርቲ በርቲዐን፣ ውግእ ጻዕጺዑ። እዘን ታንክታትና ንገሌና ኣብ ካልኣይ ሸቶ ክንከይድ ከለና፣ ረሻሽና ዳርጋ ኣራማሽስዎ ጸላኢ ነፈርትን ገለን ገይሩ። ዝኾነ ቁሩብ ተጸጊምና ኣብቲ ወሃብ ደገፍ። በቲ ናይ ማእኸላይ ኣጽዋር ናህና ጌርና ካብ ሰዓት 2 ክሳብ ሰዓት 6 ብቐጻሊ በዚ ጎልጎል እዚ እሱ ጸረ መጥቃዕቲ ገብር፣ ንሕና ንከላኸል፣ እንደገና ንሕና ጸረ መጥቃዕቲ ንገብር፣ ንሱ ይከላኸል። ከምዚ ውዒልና። ኣብ መወዳእታ ሰዓት 6 ፎርቶ ሒዝናዮ፣ መሬት ተዘሪጉ። እቲ ውግእ ግን ምርር ኢሉ እዩ ነይሩ እቲ ኩነታት። ኣብ መወዳእታ ናይ በርሀ ሻዕብያ ናይ ወያነ ሓይሊ እውን ምስ ተወደበ ንቕድሚት ሰጒሙ እንዳተዋሃድና፣ እንዳተዋሃድና ጽቡቕ ከይዱ ሽረ ሓራ ኮይና። ናይ ሓንቲ መዓልቲ። እታ ውጥን ከምኣ እያ ነይራ። ብሓንቲ መዓልቲ ከኣ ወዲእና። ድሕሪ ናይ ሽረ ከምዚ ናዶም ምስ ደምሰስና ምሉእ ባርካ ናጻ ዝወጸ ትግራይ ወዲኡ ማለት እዩ። ናብ ኢትዮጵያ ገጹ ንውሽጢ ገጹ ጠሚቱ ንሕና ኸዓ ዕማምና ወዲእና። ታንከኛ ኣርባዕተ ነይረን፣ ሰለስተ ተሃሪመን። ብድሕሪኡ ካብኡ ካብተን ናይ ወያነ ዝተማረኻ ኣብቲ ኣርባዕተ ታንኪ T-55 ሃይድሮሊክ ኣብአን ተኪእና። ኣብዚ ንቕድሚት እንደፍኣሉ ዝነበርና ከኣ እቲ ከቢድ ብረት BM ይኹን እቲ 130 ከኣ ነቲ ኤምዳዳት ናይ ሽረ ነቲ ኣብ ፎርቶ ዝነበረ ሰራዊት ብደብዳብ ዓቕሉ ስለ ደጽበበሉ እቲ ኤምዳዳት እውን ድርካቡ ኩሉ ተቓጺሉ ስለ ዝነበረ ኣብዚ እዋን እዚ ሞራል ናይ ጸላኢ ባይታ ዘቢጡ ነይሩ ማለት እዩ። ሽዑ ክንቅጽል ንሕና በቲ ሸነኽና በቲ ጎልጎል ግዝግዝያ በቲ ቅድሚ ሕጂ ፈቲኖም ምዃን ደኣ ኣብዮም ብኡ ሓያለ ሳሊጥና ናብተን ፎርቶታት ተጸጊዕና። በዚ መሰረት ነተን ሰለስተ ጎቦታት ናይ ፎርቶ ድበሃላ ኣብኣ ምስ ሓዝናየን ብድሕሪ እዚ እቲ ጸላኢ ንምዕራብ እንዳባጉኖ ገጹ ምስ ሃደመ ህዝባዊ ግንባር ኣብ ዘለኹሞ ወያናይ ዘቦኻ ግን እግሪ እግሪ ጸላኢ ሰዓብ ተባሂሉ እግሪ እግሪ ጸላኢ ስዒቡ እታ ከተማ ሽረ ንጸጥታ ይኹን ገለ መሊኣ ኣብ ትሕቴና ንሕና ኢና ተቋጻጺርናያ ማለት እዩ ነታ ከተማ። ብልክዕ ከኣ እቲ ናይ ህዝቢ ስምዒት ኣዝዩ ስታይ ገይሩ ነይሩ። ሽዑ ዝኾነ ትግራዋይ ሻዕብያ ክትብሎ ኣብቲ ከባቢ ዝነበረ ማለት እየ ዝነበሮ ሓጎስን ፍናንን በይኑ እዩ። ካልኣይ ምስ መጻእና እውን ሓገዝ ናይ ሕክምና ዝኾነ ቆልዓ እውን ተመጺኡና መግቢ ምሃብ ክሳዩ ልሙድ ኣይነበረን ናቶም። ጥቓ እቲ ሰራዊት ኣይቀርብን እዩ ብዙሕ እቲ ስታዮም። ንሕና እዚ ኣጋር ሓኪም ንሕና ትም ኢሉ እዩ ዝሕክሞም። ሕጂ ኣብቲ ህዝቢ ዝነበረ ጽልዋ፣ ንሕና ሕጂ ንመክሰብ ዶ ፖለቲካ ዶ ገለመለ ኣይኮነን፣ ከም ልሙድ ኣገባብ ኣብ ህዝቢ ኤርትራ ንገብሮ ነበርና፣ ብኸምኡ ኣገባብ እዩ ተኸይድ ነይሩ። ድሕሪኡ ሽረ ከዓ መስተንክር ዓወት ተገይሩ፣ ብሓቂ ክልቲኡ ህዝብታት መስዋእቲ ከፊሉ። ንሕና ሕጂ ብጀካ እቲ ናይ ከቢድ ብረት ኣሃዱና እዚ በዓል ፀሃየ መኮንን ዝነበርዎ ክንደይ ስውኣት ሰንኩስታ ክገብረልካ ኣይክእልን እየ። ንሕና ጥራይ 60 ስውእ ነይሩ። ናቶም ኣብ ግምት እቲኻ ከዓ ካሊእ እዩ ማለት እዩ። ቀጺሉ እውን ህዝባዊ ግንባር ብሓፈሻ መላእ ትግራይ ሓራ ንምውፃእ ክሳብ ደብረ ታቦር ኣብ ዝቐጸለ ውግእ ንጡፍ ተሳትፎ ኣካየደ። ሽረ ምስ ተታሕዘት ጸላኢ ካብ ዓዲግራት ዘሎ ኮና ኩሉ ከበሳታት ብጀካ ኣብ ሽረ ውግእ ኣይነበረን። ብሙሉእ ስጋዕ ወልድያ ዘሎ ከባቢ ቶታሊ ገዲፍዎ ጸላኢ። ድሓር መጥቃዕቲ ካበይ ዝጅመር? ንሕና ዘለናዮ ማለት እዩ። ካብ ከባቢ ኮረም፣ ማይጨው፣ ኣላማጣ፣ ቆቦ፣ ሮቢት ንላዕለውኻ ዝብል ማለት እዩ። ሕጂ እዚ ምስ ተገብረ ኩሉ ጸላኢ ተኣኪቡ መጥቃዕቲ ምስ ተገብረ ኣብ ቆቦ እክብ። ካብ ማይ ቀይሒ ሕጂ መጥቃዕቲ ክንገብር ተባሂሉ ጌና መካናይዝ፣ ቅድሚ መካናይዝድ እዩ እዚ። ካብ ማይጨው ክሳብ ከባቢ ወልድያ ደሎ ክህረም። ብድሕሪ እዚ ህዝባዊ ግንባር በተን ካብ ግንባራት ኤርትራ ናብ መጥቃዕቲ ሽረ ክሳተፋ ናብ ድሕሪ መስመር ተንቀሳቒሰን ዝነበራ ብርጌድ 19 ናይ ክፍለ ሰራዊት 52 ምስ መካናይዝድ ብርጌድ 73 ከምኡ እውን ሓደ ብርጌድ ናይ ክፍለ ሰራዊት 16፣ ሓደ ቦጦሎኒ ናይ ብርጌድ 87 ክፍለ ሰራዊት 61፣ ሓደ ቦጦሎኒ ናይ ብርጌድ 45 ክፍለ ሰራዊት 52 ኣሃዱታት ገይሩ ካብ 15 መጋቢት 1989 ክሳብ 19 መጋቢት 1989 ኣብ ወረዳታት ዓይላ ጉንደት፣ ማይ ጫዕዳ፣ ቆሓይን ዓዲ ዃላን ከባቢኡን ዓስኪሩ ዝነበረ ምዱብ ሰራዊትን ምልሻ ስርናይን ደማሲሱ መንደፈራ ኣብ ትሕቲ ስጋት ኣውደቓ። ድሕሪኡ ንሕና ናብቲ ከባቢ ቁሩብ ግዜ ኮፍ ምስ በልና ንጀርበት ኢና ተመሊስና። ናብ ምድባት ናይ ቆሓይን እቲ መምርሒ መፅዩ። ስለዚ ቆሓይን ሃሪምና ንዓዲ ዃላ ንክንቅፅል እዩ ተሓቢሩ። ካብ ሽረ ክንምለስ ከለና ብርጌድ 26 ናይ ክፍለ ሰራዊት 16 ኣብ ጃርበት ኣትያ ጸኒሓትና። ሽዑ ንሕና ዳኣተና ለይቲ፣ ንሳ እውን ሽዑ ለይቲ ኣትያ ብሓንሳብ ኣብ ጃርበት ናይ ሓደ ሰለስተ ቅነ ናብ ወርሒ ገጹ ዝጽጋዕ ኣብኣ ቀኒና። ብድሕሪኡ ናይ ዓዲ ዃላ ቆሓይ፣ ዓይላ ጉንደት ቆሓይን እዩ ነይሩ ከም መደብ እቲ መጥቃዕቲ። ኣብዚ ሓደ ከም ተወሰኽቲ ተደራቢ ኣሃዱ ነይሩ። ሓደ ብርጌድ፣ ሓደ ቦጦሎኒ ናይ 52 እዩ፣ ቦጦሎኒ 245፣ ሓደ ቦጦሎኒ ናይ እንዳ 61 ነይራ፣ ሓንቲ ቦጦሎኒ ኸዓ ናይ ክፍለ ሰራዊት 70 ነይራ። እዚአን ብኣማኑኤል ፖሊስ ከም መራሒ ብርጌድ ኮይኑ ሒዝወን ነበረ ማለት እዩ። ናይ ሰለስቲኡ ክፍለ ሰራዊታት ተዋጻየን ኣቐዲመን ዝወጻየን ከማን በዚ ሸኻ ማይጤል ገለ ዝብልዎ ናይ ዛይድ ኮሎም መሬት ብኡ ገይረን ንቆሓይ እንዳኣተዋ ማለት እዩ። እሳተን ንሕና እታ ሓንቲ ብርጌድ ናይ 52 ብርጌድ 19፣ እታ ብርጌድ 26 ትበሃል ናይ ክፍለ ሰራዊት 16 ከዓኒ ብመካይን ተጻዒንና ብሽረ ሓሊፍና ብሰለኽለኻ ኣኽሱም ጌርና ብዓድዋ በዚ ብዓዲ ኣቡን ጌርና ንራማ፣ ኣብ ራማ ኢና ተራጊፍና ካብ መካይን። ካብ ራማ ተራጊፍና እታ ጽርግያ ነታ እንዳ ገርግስ ከተማ ነቲ ናይ እንዳ 16 ብርጌድ እዩ ተዋሂቡ ከም ሸቶ። እቲ ናይ ማርያም ዓይላ ነበረ በሪኽ ነበረ ጸላእን ናይ ገዛ ሓምለን ናይ 70 ድበሃል ከኣ ንጸጋም ወገን ንቆሓይን ወገን ደብል ካብ እንዳ ገርግስ ከኣ እዚ ንዓና ነታ ናይ 52 ብርጌድ ተዋሂቡ። ንሕና ብቐጥታ ንዓዲ ዃላ ሒዝካ ንመንደፈራ ምሓዝ እዩ ነይሩ። ኣብዚ ኸኣ ኩሉ እቲ ኣሃዱታት ብቆሓይን ዝመጸ ይኹን ብዓዲ ዃላ ዝኣተና ዋላ ማእዶ ዝበሃል ብኡ ተኺለን ዳርጋስ ንመንደፈራስ ኣካቢብና ኢና ነርና። ኣብዚ ስራሕ እዚ ዕዉት ስራሓት እዩ ነይሩ። መጀመርያ ኣይደንጎናን ንሕና ንዕለት 15 ጀሚርናስ 16 ሲ ንወገን መንደፈራ ኢና ተበጊስና ማለት እዩ። ሕጂ እታ መስመር ናይ ዳዕሮ ኹንዓት ሓንቲ መገዲ ኣላ፣ ናይ ኣድጊ፣ ናይ ሰብ፣ ናይ ገለ ካልእ የማን ጸጋም ጸድፊ ወይ ከዓ ርሒቕካ ክትከይድ ኣለካ። ሕጂ ኣብኣ ምስ ቀረብና ሓደ 10 ዝኾኑ ወታደራት እንዳተሸከምካ እንዳተሸከምካ እንዳተፋሕኹ በቲ ጎቦ በቲ ጸድፊ ደይቦም ነታ ኣፍ ደገ ብድሕሪት ዘሎ ጸላኢ ብድሕሪኡ ኮይኖም ንሕና ኸዓ ተጸጊዕና። እቶም 10 ኸዓ ኣብታ ናይ ዳዕሮ ኹንዓት ተደይብ ብድሕሪት ነዘን ኣብኣ ዘለዋ ድምስስ ምስ ኣበልወን ቦግ ኢልና ኩላህና ደይብና። ዳዕሮ ኾንዓት ሓራ ኣውፂእና፣ ዓዲ ዃላ ሓራ ኣውፂእና፣ 16 ዓመት ጨን ኣቢሎም ሓራ ኣውፂኦሞ ሒዝናዮም እምኒ ሓይሊ መፂና። ኣብ እምኒ ሓይሊ ፀላኢ መንደፈራ ንኣቱ ይመሲልዎ፣ ዕላማ ይብልና ንሕና መንደፈራ ክንኣቱ። ኣርባዓ ታንኪ መፂና። ምስዘን ኣርባዓ ታንኪ ሰለስተ መዓልቲ ተዋጊእና። ከቶ ሕምባሻ ንምውፃእ ተሪር ዓቐብ እዩ ነይሩ። እዚ ብርጌድ 19 ንበይኑ ትገብሮ ዘሎ ጉዕዞ እዩ ማለት እዩ፣ ክሳብ ከቶ ሕምባሻ። ድሕሪኡ ግን 16 ብምብራቕ ወገን ናይ ዓዲ ዃላ ስለ ዝነበረ፣ ንሱ ከዓ ብኡ ንዓዲ ዃላ ክጥቃዕ ስለ ተመዘዘ፣ ኣባና ተሃዊሱ ግዜ ይወስደና፣ ንዓዲ ዃላ ቀልጢፉ እዩ ክተሓዝ ክኢሉ። ሕጂ ብዚ ውግእ ዝነበረ ብዙሕ ክሳራ ኣይነበረናን፣ ዕዉት ስርሒት ከዓ ነይሩ። ፀላኢ እውን ተዳሂሉ ነይሩ እዩ ክበሃል ዝከኣል ኣብቲ እዋንቲ። እተን ዝተዋህባና ሸቶታሲ ብእንዳ 52 ይኹን ብእንዳ 16 ዋላ ብእንዳ 87 እውን ብቆሓይን ገይሮም ዝመፁሉ ዋላ ሓንቲ ዘፀግም ኣይነበረን። ኣብ መወዳእታ ናይ ኣብ ዕለት 17 ግን ፀላኢ ዳርጋ ረዳት እናምፀ ኸይዱ። ስርዓት ኢትዮጵያ ስጋቱ ንምህዳእ ኣብ ሰሜን ደንከል ዓስኪሩ ዝነበረ መበል 102 ኣየር ወለድ ክፍለ ጦር ብህፁፅ ናብ ከባቢ ዓዲ ዃላ ብምምፃእ ከቢድ ናይ ምክልኻል ውግእ ኣካየደ። ኣብቲ ዝተኻየደ መጠነ ሰፊሕ መጥቃዕቲ ስርዓት ኢትዮጵያ ከቢድ ሰብኣውን ንዋታውን ክሳራ ተሰኪሙ። ኣብቲ ውግእ ክልተ ሚግ 23 ተወቂዐን ወዲቐን። ዘሊሎም ዝወረዱ መራሕቲ ናይተን ነፈርቲ ድማ ተማሪኾም። ክልተ ነፈርቲ ተሃሪመን፣ ሓይሊ ናይ ገሪ ዓጋመ ዝሃረመታ ኣብ ዓዲ ኮቴ ወዲቓ። ሓይሊ ናይ ሲም ገብረ ዝሃረመታ ከዓ ከባቢ ምራጉዝ እያ ወዲቓ። ሓዲርና ወጋሕታ ንቕድሚት ንቕፅል። ልክዕ ኣብቲ ኣምኒ ሓይሊ ፀረ ታንክ ሒዘን ፀኒሐን ታንክ ሃርማልና። ታንክ ተሃሪማ ኣብኡ ተኹሲ ኮይኑ፣ ፅዑቕ ተኹሲ፣ ንሕና ንድብድብ፣ ተቃውሞ መፀና፣ ነፈርቲ መፃ፣ ርብሻና። ፀረ ነፈርቲ መራሕ መስርዕ፣ ገሬ ንብሎ ነይሩ፣ ንፉዕ ተኳሳይ መራሕ መስርዕ። ነፈርቲ ክስታይ ይገብሩ ነይሮም። ኣብ መወዳእታ መድፍዕ ሃሪሞም፣ ተሰዊኡ ወዲ። ብዝኾነ ግን ፀላኢ እውን ሃዲሙ እዩ ነይሩ። ትኡ ዝነበረ ዳርጋ ሃዲሙ እዩ። ረዳት ምስ መፀ ግን ተደሪቡ ምስ መፀ እቲ ኩነታትና ከዓ እቲ እንዳገፍሐ ስለ ዝኸደ ንኣሃዱና መጀመርያ ብየማን ዝነበረ ቁሩብ ንድሕሪት ከም ዝምለስ ተገይሩ ተመዓራሪና ምስ መፃና ከዓ እቲ ኩነታት ተቐይሩ ማለት እዩ። ኣብዚ ኣማኑኤል ሃንጅማ ናይ ክፍለ ሰራዊት 16 ናይ ክፍለ ሰራዊትና ነይሩ ማለት እዩ። ስዒድ ፈረጅ ናይ እንዳ 52 ኣብ ነቲ ኩነታት ዘወሃህድዎ ዝነበሩ። ዝኾነ ግን ምውህሃድ ነይርና እዩ። ካብቲ ሓደ ናብቲ ሓደ ምውህሃድ ስለ ዝነበረ ፅቡቕ ኢና ተኻይዱ እቲ ስራሕ። ምናልባት ናይ ምቕፃል ተኽእሎ ክሳብ ክንድዚ ክሰልጥ ዝኽእል ኣይመስልን። እቲ ቅድም ዝነበረ ሃዲሙ ዝነበረ እውን ተመሊሱ እዩ ዝብል ሓበሬታ ምስ ሃብናዮም እቲ ኩነታት ተራእዩ ከም ነንስሓብ ተገይሩ ማለት እዩ። ስርዓት ኢትዮጵያ በቲ ኣብ ዓዲ ዃላን ከባቢኡን ዘጋጠሞ ከቢድ ስዕረት ስለ ዝተሰናበደ ኣብቲ ቦታ ዝነበረ ኣሃዱታት ህዝባዊ ግንባር ናብ ግንባራት መታን ክምለስ ኣብ ግንባር ከረን፣ ኣብ ሮራ ምንሳዕ፣ ኣብ እንስን እምሳሌምን ካብ 22 መጋቢት 1989 ክሳብ 29 መጋቢት 1989 ሃንደበትነት ተጠቒሙ ሓያል መጥቃዕቲ ፈነወ። ወገን ጸላኢ ብፍላይ ምስዚ ናይ ሽረ ካብቲ ግንባር ሓደ ብርጌድ እንዳ 19 ምጽኡ ግንባር መጥጥ ኢሉ ስለ ዝነበረ ኣብኡ ዳርጋ ኣፍሪስና ነይሩ ማለት እዩ። እዚ ናይ እንሲ እምሰሌም ማለት እዩ። ሕጂ ከምኡ ኢሉ ኣብኡ ምርብራብ ነይሩ። ድሕሪኡ እንዳ 85 መጺኦምና ኣሃታት ተደሪቦምና ማለት እዩ። እቲ ጉዳይ ብዝኾነ እቲ ድፋዓትና ብዙሕ መስዋእቲ ከፊልና መሊስናዮ። ምስ ምጥቃቕ ናይቲ ድፋዕ ናይ 19 ንሽረ ምኻዳ ሓደ ግዜ ኣፍሪሱልና ነይሩ እንሲ። ካብኡ ግን 85 መፅያ ገለ ተመሊሱ ማለት እዩ። ዕለት 23 ወርሒ 3 ብድርኡ እንሲ ፈሪሳ ኣላ ተባሂሉ። ወዲ መረስዕኒ ዓመፅን ዝሓዝወን ክልተ ቦጠረንታት ናትና ኣብኡ ከይደን። ፀረ መጥቃዕቲ ተወሲዱ። ዕለት 26 ከዓ እንደገና ከይዶም ገ ከዓ ካልኣይ መጥቃዕቲ ጀሚርዎም ማለት እዩ። ቀፂሉ መፂዎም ከቢድ ምርብራብ ተኻይዱ። ብዝኾነ ግን ጸላኢ ፈልከት ክብል ከም ዘይክእልን ተኣማሚንና ማለት እዩ። እዚ ከምዚ ኢሉ እንከሎ ህዝባዊ ግንባር ከም መቐጸልታ ኣብ ምብራቕን ሰሜንን ኢትዮጵያ ዘካየደ ወፍሪ ስግረ ዶባዊ ስርሒታት ኣብ ምዕራብ ኢትዮጵያ ክፍለ ሃገር ወለጋ ምስ ግንባር ሓርነት ኦሮሞ ብምትሕብባር ሓድሽ ግንባር ንምኽፋት ሓንቲ ሓይሊ ኮማንዶ፣ ሓንቲ ጋንታ ሃንደሳ፣ ሓንቲ መስርዕ ካብ ክፍሊ ታዕሊም ዝርከብዎም ብጠቕላላ 120 ተጋደልቲ ዝሓዘ ፍሉይ ኣሃዱ ኣብ ወርሒ መጋቢት 1989 ናብ ክፍለ ሃገር ወለጋ ለኣኸ። ብተወሳኺ ብዘይካዞም ዝተጠቕሱ ካብ ምሩኻት ኢትዮጵያ ነበር ነጻ ዝተባህሉ ናብ ግንባር ሓርነት ኦሮሞ ክስለፉ ዝወሰኑ እውን ምስኦም ሓቢሮም ዝተጓዓዙ ነበሩ። ድሕሪ መጥቃዕቲ ናይ ኣሳዒላ ኢና ተበጊስና ንሕና። ቀጥታ ተበጊስና ከዓ ካብ እዛ ትራንዳ ኮማ ትበሃል ተበጊስና ንተሰነይ ኢና ኣቲና ማለት እዩ። እዚ ዕርፍቲ። ኣብ ተሰነይ ናይ ሓደ ሰሙን ከባቢ ጸኒሕና። ወዲ ፍሬም ትግራይ ነይሩ ሽዑ እዚ ናይ ሽረ ተተሓሓዘ ጉዳይ ጉባኤ እውን ነይርዎም ሽዑ ናይ ህወሓት። ክንሃርሞ ንኽእል ቦታ መቃለሲ ቦታ እንተይረኸብና ኣብ ዝኾነ ቦታ ከይድና ክንሃርሞ ኢና። ስለዚ ኣይትሕመቑ ነይሩ ሓፈሻዊ ንክስታይ። ሽዑ ዘንቢል ነይሩ፣ ታዕሊም መፂኦም ወዲ መሓሪ ዘለዎም ገረዝጌር መሓሪ እዝራ ኣሎ ካብቶም ዝክሮም ሰሎሞን ገብረ ንጉስ ናይ ኣባይቲ ዝነበረ ወዲ ዘውደ ዳንኤል ራዮ ገለ ቴክሳስ ዝበሃሉ ትሽዓተ ሰብ ነይሩ እዩ። ብዝኾነ ክንብገስ ከለና 16 ሰብ ነርና፣ ሓደ መምህር ሓለፍቲ ዘለዎም ኢና ነርና ማለት እቶም መሃንደሳ ማለት እዩ። ኣብዚ ናይ ጉዕዞ ናይ ኣሶሳ ንዓይ እኳ ሃንደበት እዩ ነይሩ መጀመርያ። ኣብ ዘርኣ ዝሰርሕ ነይረ። ደሓር ኩሉ እቲ ዘድሊ ናይ መጥባሕቲ ኣሃዱ መሳርሒኡ ኹን መድሃኒቱ ኹን ኣኪቦም ኣብቲ ዒታሮ ናይ እምዳድ ምስ የማነ ኣብኡ እዮም ገዲፎምለይ። ንዓይ ሓንቲ እያ መልእኽቲ ነይራ። ኣብኣ መጺእኻ ክልተ ማካይን ኣለዋ፣ መድሃኒትካ ሒዝካ ተርክቦም ጥራይ ኢሎም። ካልእ ኣይተዛረቡ። ሕጂ ሕመዲን ከም ላብ ተክኒሻን፣ ኣነ ኸዓ ከም ሓኪም ኮይንና ኢና ንብገስ። ሰለስተ ዓበይቲ ትሪፕ እየን ነይረን። ከም ዝወፍሪ ክንብለን ንኽእል፣ እዛ ሓይሊ ዘካየደተን ብሰለስተ ዓበይቲ ወፍሪ እየን ዝግለጻ ኣብ ወለጋ። እዚ ፍሉይ ኣሃዱ ኣብ ክፍለ ሃገር ወለጋ ምስ በጽሐ፣ ምስ ግንባር ሓርነት ኦሮሞ ዘድሊ ሌላን ውህደትን ድሕሪ ምግባር፣ ብሓባር ኣብ ወርሒ ሚያዝያ 1989 ኣብ ልዕሊ ንፈለግ ዳቡስ ሓለዋ ተዋፊሩ ዝነበረ ሰራዊት መጥቃዕቲ ብምውሳድ ከቢድ ክሳራ ኣውሪዱ ደምሲስዎም። ብተወሳኺ ኣብ ወርሒ ጉንበት 1989 ኣብ ፋብሪካ እምነ በረድ ኢትዮ ሊብያ መጥቃዕቲ ኣካይዱ ነበረ። ነታ ባምቢሲ ጥቂዕና፣ ኣብ ባምቢሲ ሓሙሽተ፣ ሓደ ጋንታ ዝኸውን ነይሩ። ነቲ ጋንታ ኣጥቂዕና፣ ነታ ኣብኡ ዝነበረት ቢንቶ ኣዕኒና ማለት እዩ። መጀመርታ ስርሒትና። እንደገና ደጊምናስ ብዓይነት ቅርጺ ንድሕሪት ንምለስ ኣለና ማለት እዩ። ባምበስ እዛ ዳለቲ ናይ እምነበረድ ፋብሪካ ዝነበራ ንእሽተይ ዓዲ ኣብቲ መሬት ናይ ሻንቁላ ኣብቲ ሸለቆ ዝብሎ ዓሚቕ ነባይ ዝቀራረብ ቦታ እያ ዘላ። ሽዑ እዛ ናይ ኣስመራ ዕልዋ መንግስቲ ዝተገበረትላ መዓልቲ እያ ነይራ። ሽዑ ብሬድዮ ንሰምዖ ነይርና ኢና። ዝኾነ ተቃውሞ ኣይነበረን። እንታይ ጸገም ነይሩ? ነቲ ናይ እምነበረድ ፋብሪካ ክትዕሉ TNT የድሊ ነይሩ። ሃንደሳ ብጣዕሚ እዮም ነፊዖም። እቲ TNT ዝነበረ በዚ ናይ ቡምባ ቻይና ኣለቓቒቦም ኣዕሊሞም። ዘድልየና ስንቂ ወሲድና ሽዑ። እቶም መጀመርያ ዝኸዱ ሰባት ናይ ሃንደሳን ናይ ኮማንዶን ካብ ትምህርቲ መጽናዕትን ክኢላታት ሃንደሳ ዝገበሩ ሰባት እውን ነይሮም እዮም። ከይዶም እውን ኣብዚ ዓቕሞም ዘፍቅዶም ስርሒታት ምክያድ ወይ ፈንጂታት ምጽራሕ ጥራይ ዘይኮነ፣ ትምህርቲ እውን ነቶም ኦሮሞ ኣዝዩ ትምህርቲ ከም ዝካየደሎም ተገይሩ እዩ። ብኸምዚ ገይሩ ድማ እቲ ኦሮሞ ዝበሃል ሰራዊት ከም ዝምዕብልን ክፈልጥ ከም ዘለዎ ኣብ ምግባር ዓብዪ ግደ ከም ዝፃወተ እቲ ስራሕ። ቅድም ሶማሊ ኢና በፂሕና፣ ድሕሪኡ ተመሊስና ዓምበርሆ ንኣቱ። ኣብ መወዳእታ ኣብ መፋርቕ ናይ ወርሒ 12 89 ተኺልና ንግርማይካ ኢና ንመፅእ ማለት እዩ። እቲ ተልእኾ ንኣሶሳ ምኻድ እዩ ነይሩ። ሕጂ ብድምር ክንሪኦ ከለና እቲ ጉዕዞ ካብ ሳሕል ኣትሒዝካ ክሳብ ኣሶሳ ዝበጻሕናሉ ኣስታት 1800 ኪሎ ሜትር ዝኸውን ርሕቐት እዩ ነይርዎ ማለት እዩ። ስርዓት ደርግ በቲ ህዝባዊ ግንባር ኣብ ውሽጢ ኢትዮጵያ ዝገብሮ ዝነበረ ተሳትፎ ስለ ዝተሻቐለ፣ ኣብ 1989 ንክፍለ ጦራት 17ን 15ን ሳልሳይን ካብ ኤርትራ ናብ ኢትዮጵያ ክወስዶም ተገደደ። ብኣጠቓላሊ ኣብ 1989 55 ግጥማት ክሳብ 22,000 ወተሃደራት ጸላኢ ካብ ስራሕ ወጻኢ ኮይኖም። እዚ ሕጂ ናብ ካልእ ስእሊ እዩ ዘምርሓና። ስርሒት እዚ ናብ ካልእ ዓቢ ነገር እዩ ዘምርሓና። ኣብ ኢትዮጵያ ስርሒታት ክካየድ እዩ፣ ግን ብዕብይ ዝበለ ደረጃ ብምትእትታው ናይ ህዝባዊ ሰራዊት ዝተገብሩ ክልተ ዓበይቲ እዮም። እቲ ሓደ ኣሶሳ እዩ። ውድብ ሓርነት ኦሮሞ ናቱ መደበር ዕብዩ፣ ናቱ ጽልዋ ከኣ ዘዕበየሉ እዩ። እቲ ካልኣይ ከኣ ውግእ ናይ ሽረ እዩ። እዚ ከኣ ንወያነ ኣብ ደጀኖ ዝነበረ ዓቢ ሓይሊ ድሕሪ ምድምሳስ ሽረ፣ ሓይልታት ናይ ህዝባዊ ወያነ ሓርነት ትግራይ ዳርጋ ንውሽጢ ኣትዩ ናብ መጥቃዕቲ ገጹ ዝተሰጋገረሉ እዩ። እዚ ኣብ ኢትዮጵያ ዝነበረ ከም ውጽኢት ናይ ናደው ጌርና ከኣ ንዛረበሉ እዩ።